السلام عليكم ورحمة الله وبركاته። ሓድሽ ደርስ የእትወና ኣሎ ሕጂ። ሓድሽ ደርስ ማለት ነቲ ዝወሰድናዮ ደርስ ሳድስ ኩሉ እቲ ዝወሰድናዮ ቅድሚ ሕጂ ኩሉ ብምሉኡ እቲ ቃላት ዝወሰድናዮ ኩሉ ሙራጃዓ፣ ሪቪው፣ ዳግም ምርኣይ። ሕጂ ኣደርስ ሳድስ ሙራጃዓ እዩ ዝበና ዘሎ። ሙራጃዓ ንምንታይ? ነቲ ኩሉ ዝሓለፈ ቃላት ኩሉ ሕጂ ንዝክሮ ዶ ይንዝክሮን፣ ንጽሕፎ ዶ ይንጽሕፎን፣ እቲ ሕግታቱ ኩሉ ሙራጃዓ ናቱ። ሕጂ ኣደርሱ ሳድስ ኢሉ እቲ ሙራጃዓ በብዓይነቱ ማለት እዩ። ኣተድሪብ ኣልኣወል፣ ኣተድሪብ ሳኒ እንዳበለ ሕጂ ካብቲ ደርስ ሳድስ ሙራጃዓ ኣተድሪብ ኣልኣወል ንኣቱ ኣለና። ቀዳማይ ኤክሰርሳይዝ እንሀለ ሕጂ ስንዱቅ፣ ስንዱቅ መን ይነግረኒ? ስንዱቅ ኣበይ ኣላ? ካብዚአን ኣብዚ ሓደ፣ ክልተ፣ ሰለስተ፣ ኣርባዕተ ኣበይ ኣላ ስንዱቅ ኣብዚ? ኣብ ራብዐይቲ፣ እታ ናይ መጨረሽታ። ኣብ መጨረሽታ። ሕጂ ንምንታይ ከም ዝገብር ዘሎ? ዋላ እቲ ከንብብ ቁርብተይ ዝብርትዖ ሰብ ከማን እቲ ሓርፍ ርእዩ ከማን ክፈልጥ እንሀለ ተመሳሳሊ ናቱ። ከንብብ ዝኽእል ቀሊል እዩ ንዑ። ነቲ ከንብብ ዘይክእል ዋላ እንዳረኣየ ክፈልጥ። ሕጂ ስንዱቅ እንታይ ማለት እዩ? ቀልጢፍና ንኺድ ካብዚ ተድሪብ፣ ቢኮዝ ሙራጃዓ ስለ ዝኾነ። ስንዱቅ። ሳንዱቅ። ኦኬ። የስዓዱ። ይኸይድ። የስዓዱ ምዝካር የድሊ እቲ ዝሓለፈ ቮካብለሪ። የስዓዱ። ይኸይድ። ሎሚ ዓረጃ ወሲድና ነርና። ከምኣ ትመስል እያ ኢልና። ዓረጃ። ይድይብ። ይድይብ። የስዓዱ። ኦኬ። የስዓዱ። ኣብዚኣ ኸ ሩኽሳ እንታይ እዩ? ምንነት። ምንነት። ቦስላ። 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 ክስታይ፣ ሳይን ናይ ሰሜን ደቡብ። ኣይዋ፣ ጀዛኪላ ኸይር። እወ፣ ኮምፓስ ወይ ኮምፓስ። ያ። ኦኬ፣ ሕጂ እናለ ጽቡቕ። ስንዱቅ፣ የስዓዱ፣ ሩኽሳ፣ ቦስላ፣ ስንዱቅ። እቲ ቃላት ሙራጃዓ እዩ ሕጂ። በጣጥስ። በጣጥስ፣ ድንሽ። ድንሽ። ጠማጥም። ኮሚደረ። ኣይዋ። ኸሪጣ። ካርታ። ኣይዋ። ቢጣቃ። ታሴራ። ታሴራ። ሰያራት። መካይን። መካይን። መኪና። መካይን፣ ኦ፣ መካይን። መኪና ሓንቲ እያ፣ ሰያራ። ሰያራት፣ መካይን። ኦ፣ መካይን። ፉስታን። ናይ ደቂ ኣንስትዮ ክዳን። ኦኬ፣ ሰያራ፣ ናል ሕጂ እምጽእዋ። እዚኣ ሰያራት ነይራ፣ እዚኣ ሰያራ። ሰያራ። ሓንቲ እያ፣ ሓንቲ መኪና። ሓንቲ እያ። እዋ። እና ሕጂ ደጊምዋ ኣሎ። ኢሻራ ኸ? ኢሻራ ምልክት። ምልክት። ደጃጅ። ደርሆ። ኦኬ፣ የኽሩጁ። ይወርዱ፣ ምውራድ፣ ይወርድ። የኽሩጁ። ኦፖዚት ናታ የድኹሉ እያ። ኦ፣ የኽሩጁ፣ ይወፁ። ይወፅእ፣ ይወፅእ። ሓደ። ይወፅእ። ያ፣ የኽሩጅ። ያ፣ የኽሩጅ፣ የኽሩጅ። ይወፅእ። ይወፅእ። ሕጂ ንወፅእ ተትዝብል ከ እንታይ ምገበርኮ ነዚኣ የኽሩጁ? እንታይ ምቐየርኩ? ኑን። ኑን። እታ ፋልመይቲ ናብ ኑን እያ። እወ፣ ሽዑ ነኽሩጁ ምኾነት ነይራ። ነኽሩጁ። ከምዛ ብትግርኛ። ንሳ ኸ ትወፅእ ተትዝብል ኸ? ትወፅእ። ታእ ትቕየር። ባስ፣ እያ። ጀዛኪላ ኸይር። ከምታ ትግርኛ፣ ተኽሩጁ ትወፅእ። ተኽሩጁ። ኣነ ወፅእ ኣለኹ ተዝብል ከ? ይወፅእ። ብኣ ተዝጅምር። እታ ያእ ናብ ኣሊፍ ትቕየር። ኣይዋ፣ ኣኽሩጁ ትበሃል። ማሻኣላ፣ ጀዛኪላ ኸይር። ኣብዚኣ ኸ? ሸኩራን። ጀዛር። ጀዛር፣ ሓራድ ስጋ ወይ ሸያጥ ስጋ። ኣይዋ፣ ጀዛኪ። ደራጃ። ደራጃ። ብሽክለታ። ብሽክለታ። ኦ ያ፣ ብሽክለታ። Thank you. ማሻኣላ። ኦኬ። ያኒ ዘኪርኩሞ ኣለኹም እቲ ድሩስ። التدريب ኦኬ፣ شكرا. التدريب الثاني። ካልኣይ ምልማድ። ደስ እዚ ሙራጃዓ እዩ። መን የንብበለይ እዚአን? ሱቅ ማለት እንታይ እዩ? ኣነ ዶ ከንብብ? السلام عليكم ورحمة الله. وعليكم السلام ورحمة الله. ሱቅ። ሱቅ ማለት እዩ ማርኬት። ኣይዋ። ፉስታን። ፉስታን ክዳን ናይ ደቂ ኣንስትዮ። ኣይዋ። ስንዱቅ። ስንዱቅ፣ ሳንዱቅ ማለት እዩ። ቦስላ። ኮምፓስ። كرسي. سديا. يكتب. ይጽሕፍ። قلم. እርሳስ ወይ ቢሮ። ቢሮ፣ ኦኬ። يقرأ. የንብብ። تفاح، تفاح. تفاح، تفاح፣ ኣፕል። ኣፕል። طماطم. ጠማጥም፣ ኮሚደረ። برتقال. ኣራንሺ። بطاقة. ታሴራ ማለት ኣይዲ። ኦኬ። شمال. ሰሜን፣ ኖርዝ። جزار. እንታይ፣ በዓል ስጋ ማለት ስጋ ትሸይጥ። أيوة. يشرب. ይሰቲ። يجري. ይጎይ። أيوة. ሕጂ እዚ يشرب ደማ ኣሎ። ብጀካ ብያእ ወይ ብኣለፍ ወይ ብዋው ዝውዳእ እንተዘይኮይኑ፣ ብጀካ እዚአን ሰለስተ ሓርፍ፣ ሰለስተ ፊደላት፣ ብያእ ወይ ብዋው ወይ ብኣለፍ እንተ ደኣ ዝውዳእ ኮይኑ፣ እቲ ደማ ኣይረኣዮን እዩ። ግን ካልእ ኩሉ ብደማ ክረአ ኣለዎ። እዚ ንምንታይ ዘይረአ፣ ንምንታይ እቲ يجري፣ ሕጂ يجري ኮይና፣ يجري ንምንታይ ዘይበልኩ ከምዛ يشرب? ወይ ድማ ራ ተትኸውን፣ ብኣለፍ ተዝውዳእ ወይ ብዋው ወይ ብያእ ደማ ዘይረአ፣ ደማ ንምንታይ ዘይረአ? لأنه ኣብ ዓረብ፣ في اللغة العربية ያእ ምስ ደማ ክብድ እዩ ዝብል። يجري ክብል ሽወያ እቲ እንታይ ይብልዎ? الثقل፣ ثقل፣ ክብደት ኣለዎ። ደማን ያእን ብሓደ ክመጽእ። ሕጂ ብኸምኡ እንታይ ይበሃል? يجري ከም ደማ ዘለዎ እዮም ዝቖጽርዎ፣ ግን ኣብቲ መልሓስ ንኽጥዕም ምስ ከስራ ይወስድዎ። يجري ኢሎም ይገድፍዎ። يجري ኣይበሃልን። ሕጂ ያእ ወይ ዋው ወይ ብኣለፍ ዝውዳእ ደማ ይረኣየኒ። ካልእ ግን ኩሉ ብደማ ክመጽእ ኣለዎ። يشرب، يأكل، يكتب، يقرأ. ኦኬ። التدريب الثالث. التدريب الثالث. أحمر ማለት እንታይ እዩ? أحمر ዝዝክር ኣሎ? أحمر ከምዚ ዓይነት ሕብሪ። أحمر፣ ቀይሕ። ቀይሕ። إشارة። ምልክት። أرز። ሩዝ። بكر። ሽም ማለት እዩ፣ بكر። ሽም፣ እወ። بطاقة። بطاقة፣ ኣይዲ፣ ታሴራ። برتقال። ኦረንጅ። موز። ባናና። أيوة. مسطرة። መስመር። مدرس። መምህር። أيوة. التدريب الرابع. ሕጂ እቲ ሙራጃዓ ምስ ገበርና፣ እቲ ኩሉ ዝሓለፈ ቃላት መብዛሕትኡ ኣምጺዎ ሂቡና ነይሩ። ሕጂ ብتدريب الرابع የእትወና ኣሎ። تدريب الرابع እንታይ ሕጂ? ከምቲ ናይ بكر، بكر، بكر ዝወሰድናዮ ጁምላ ኣብ ጁምላ የእትወና ኣሎ። تدريب እዩ ግን ስቲል ምልማድ እዩ። ኣብዚ ሕጂ بكر يأكل التفاح። ቀዳመይቲ ሕቶ እንታይ እያ እዚኣ ጁምላ? فعلية ድያ اسمية? اسمية። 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 ንምንታይ? بكر ሽም ስለ ዝቖርሐ። أيوة፣ ብሽም ስለ ዝጀመረ። ኦኬ። ሕጂ بكر ኢለ ጠጠው ዝብል እንታይ ምኾነት ነይራ? بكر ማዕና ዶ ህብ? بكر ኢለ ጠጠው እንተ ኢለ? ላ፣ بكر እንታይ ኮይኑ? ክንገልጽ ኣለና። ክንገልጽ። እቲ ምግላጽ خبر ይበሃል። يأكل التفاح። ሕጂ يأكل እንታይ እዩ? ይበልዕ። ይበልዕ። እንታይ ይበሃል ብትግርኛ? ይበልዕ። እዚ ስራሕ እዚ እንታይ ይበሃል? ተግባር፣ ግብሪ ወይ ገሲ ምሽ? ያ። ሕጂ يأكل ይበልዕ ኣሎ። እቲ التفاح፣ التفاح እንታይ እዩ ሕጂ ኣብቲ ናይ ናሕው ወይ ኣብቲ ግራመር التفاح እንታይ ቦትኡ? እንታይ ዝኸውን ዘሎ? ይብላዕ ዶ ዘሎ ወላ ይበልዕ ዶ تفاح? ይበልዕ። እቲ ዝብላዕ ዘሎ። ዝብላዕ። ሕጂ ተፈጻሚ تفاح እዩ። ኩሉ ሻዕ ኢልና እቲ مفعول ብፈትሓ ክውዳእ ኣለዎ። እዚኣ ከይንርስዓ። ኩሉ ሻዕ እንተ ደኣ እቲ مفعول ኮይኑ ፈትሓ ኣለዎ። እቲ فعل مضارع እንተኾይኑ ደማ ኣለዎ። እቲ مبتدأ ድማ ደማ ኣለዎ። بكر يأكل التفاح። ኣብዚ ኸ ሕጂ መን የንብበለይ እዚኣ ጅምላ ካልኣይቲ? ኣነ ዶ ክፍትን? تفضل. ኦኬ። المدرس يكتب على سبورة. على السبورة. سبورة. أيوة. ሕጂ ክሓተካ እየ ኣቡ ዓብደላ። ንምንታይ المدرس ካብ ዝብል المدرسة ክብል ዶ ክእል? لا. ኣይብልን እየ። صحيح። ጽቡቕ ኣለኻ። ንምንታይ ግን? ንምንታይ المدرسة ዘይበልኩ? مبتدأ فاعل ስለ ዝኾነ። ሙብተዳእ ስለ ዝኾነ ደማ ክህልዎ ኣለዎ። መዓስ እዩ ደማ ዘይረኣዮ እቲ ሙብተዳእ? መዓስ እዩ እቲ ደማ ኦፕን ጉሁድ ዝኾነ ደማ ዘይርእየሉ? መዓስ እዩ? ምን ሽሙ ወይ ኣሊፍ ወይ ያእ ወይ ዋው ክመጻ እንከሎ። ኣይዋ። ሕጂ ሙሳ ተዝኸውን፣ ብሙሳ ተዝጅምር፣ موسى يكتب على السبورة ተዝኸውን፣ ሙሳ ኣብ መጨረሽትኡ ደማ ኣይትርእን ኢኻ። ወይ ዒሳ ተዝኸውን ኣብ መጨረሽትኡ ደማ ኣይትርእን ኢኻ። ሕጂ ብኣለፍ ወይ ብዋው ብያእ እንተ ደኣ ዝውዳእ ተዝኸውን ከም ሙብተዳእ እየ ዝቖጽሮ፣ ወላ ሓንቲ ዝጎድሎ ነገር የለን። ግን እቲ ሽም ባዕሉ ኣሰራርሓ ናይ ሽም ከምኡ ስለ ዝኾነ፣ ሙሳ ሙብተዳእ ኢለ እየ ዝሓልፎ። ደማ ኣለዎ ዶ? እወ፣ ከም ደማ እዩ ዝቑጸር ዘለዎ፣ لأنه እቲ ሽም ከምኡ እዩ ዝመጽእ፣ ኣይቅየርን እዩ። ኣሎ እዚ ከምዚ ዓይነት ሽም እንታይ ይበሃል? ከምዚ መብኒ ባዕሉ ከምኡ ቢልት ከምኡ ዓይነት ዝመጽእ፣ ዋላ ፋዕል ኮይኑ፣ ዋላ ሙብተዳእ ኮይኑ፣ ዋላ መፍዑል ኮይኑ፣ ከም ሙሳ ዝተርፍ ወይ ከም ዒሳ ዝተርፍ፣ ብኣለፍ ወይ ብዋው ወይ ብያ ዝመጽእ። ብመሰረቱስ ዘይቅየር። ዘይቅየር እዩ። ከምኡታት እንተዘይኮይኑ ካልእ ኩሉ ይቃየር እዩ። ሕጂ ሙብተዳእ ብደማ። እዚኣ ኸ ንገረኒ፣ يكتب እንታይ እያ? ይጽሕፍ። ሕጂ ነዚኣ ኩላ ንትንትና ኢና ዘለና በብዓይነት። እንታይ ንምንታይ ከምዚ ኮይኑ ከምዚታት ንብላ። يكتب ይጽሕፍ። ሕጂ يكتب ጽሒፉ ዶ ወላ ይጽሕፍ ኣሎ? ይጽሕፍ ኣሎ። ይጽሕፍ ኣሎ። ሕጂ ንሕጂ ዝኸውን ነገር እንተኾይኑ ኩሉ ሻዕ ደማ ክህልዎ ኣለዎ። يكتب، يشرب، يأكل ንህለ እዚ ሕጂ يأكل ሕጂ ዝገብሮ ስራሕ ስለ ዝኾነ። ገይርዎ ተዝኸውን ከ፣ ጽሒፉ ተዝብል ከ እንታይ ምበልኩ ነይረ? كتب. كتب። ያ ኣልጊሰ፣ እዚኣ ያ ናይ ሙዳርዕ ሳይን ስለ ዝኾነት ነዚኣ ያ ኣልጊሰ፣ እዚኣ ድማ ፈትሓ ገይረ كتب ምበልኩ ነይረ። ኣብዚ ግን يكتب ሕጂ ዝገብር ኣሎ። المدرس። ኦኬ፣ እዚኣ ከ እንታይ ንብላ ነዚኣ? على እንታይ ትበሃል? ሓርፍ እያ። ሓርፍ እንታይ ንብላ? حرف جر. حرف الجر እወ። حرف الجر ማለት ነቲ ሽም ትስሕቦ ማለት። جر ማለት፣ جر ማለት ብዓረብ ስሒቡ ማለት እዩ። ነቲ ሽም ትስሕቦ ማለት። حرف جر. على حرف الجر. ኦኬ፣ السبورة. السبورة፣ ሰሌዳ፣ ቲ ዝኾነት ድማ على ስለ ዝመጸት ኣይዋ። እያ። ሕጂ ነዚኣ እንታይ ንብላ? እዚኣ حرف جر ንብላ። ነዚኣ ድሕሪ على ትመጽእ እንታይ ትበሃል? ኣብቲ ተርሚኖሎጂ ናይ ግራመር اسم مجرور። اسم ማለት ሽም፣ سبورة ሽም እዩ። اسم مجرور ማለት ተሰሓበ ሽም፣ ብዓላ ተሰሒቡ። ቲ اسم مجرور። ሕጂ እንተ ደኣ በብዓይነቱ እንታይ ሽሙ፣ ሽም ክንህቦ ኮይና በቲ ናይ ናሕው፣ ነዚ ሙብተዳ ንብሎ፣ ነዚ ፍዕል፣ ነዚ حرف الجر፣ ነዚ اسم مجرور። ፋዕል ኣበይ ኣሎ? ፋዕል يكتب። ፋዕል መን እዩ ዝጽሕፍ ዘሎ? እዚ ሙደርስ እዩ። الفاعل ኣብዚ እንታይ ንብል? يكتب على السبورة እንታይ ኢልና? الفاعل ضمير مستتر። ضمير ማለት ፕሮናውን፣ ሕቡእ ፕሮናውን፣ ሕቡእ ፕሮናውን ወይ ሕቡእ ደሚር ኣሎ ኣብዚ። Which is ናብ መን እዩ ዝምለስ? እቲ ፍዕል፣ እቲ ተግባር ናብ መን እዩ ዝምለስ? ናብ መን ይምለስ? ፋዕል። ናብቲ ፋዕል፣ ናብቲ ሙደርስ እዩ ዝምለስ። ገባሪ ሙደርስ እዩ። ሕጂ خلاص ብኡ ስለ ጀመ እምበር፣ ሕጂ እዚ ሙደርስ ኣብዚ ተነምጽኦ፣ يكتب المدرس على السبورة ብሩህ ምኾነ። ኣብዚ ግን ብሙብተዳ ጀሚርና፣ ሙብተዳ። جزاكم الله خير። ካልኣይ ሕቶ ሕጂ እዚ። بكر يأكل الطماطم። መን ይነግረኒ ንምንታይ በክሩን ደማ ኮይና፣ ንምንታይ እዚኣ ፈትሓ ኮይና፣ ንምንታይ እዚኣ ደማ ኮይና? أبشروا، يلا. بكر يأكل الطماطم። ንምንታይ በክራ يأكل طماطم ንምንታይ ዘይበልኩ? ንምንታይ ኩሉ ሓደ ነናቱ ሒዙ ዘሎ? ሉ፣ ማ፣ ቡ፣ ሩ ኢለ ዘለኹ። በክሩ፣ ንምንታይ በክሪ ወይ በክራ ዘይበልኩ? በክሩን። ሙብተዳእ ኩሉ ሻዕ። Continuous. ሕጂ ዝግበር ዘሎ ስለ ዝኾነ ከምዚ ፕሬዘንት ስለ ዝኾነ ድዩ بكر يأكل الطماطم? እወ፣ ቀዳማይ ንምንታይ بكر ኢለ፣ ንምንታይ بكر ዘይበልኩ? ሙብተዳእ ስለ ዝኾነ፣ ሙብተዳእ ናይ ግድን መርፉዕ፣ ደማ መርፉዕ ክኸውን ኣለዎ። መርፉዕ ማለት ደማ ክህልዎ ኣለዎ። ሙብተዳእ ብኡ ስለ ዝጀመርኩ። ኣንለስ ብጀካ እንተ ደኣ ብዋው፣ ብኣለፍ፣ ብከምዚ ዒሳ፣ ሙሳ ሽም እንተዘይኮይኑ፣ بكر ደማ ኣለዎ፣ ሙብተዳእ እዩ። بكري ክብል ኣይክእልን እየ፣ بكرة ክብል ኣይክእልን እየ። እቲ ሙብተዳእ ኩሉ ሻዕ መርፉዕ ክኸውን ኣለዎ። መርፉዕ ማለት ደማ ዘለዎ ክኸውን ኣለዎ። ወይ ድማ ደማ ዝሰደደቶም ዴሌጌሽን ናታ ኣለዎ። ዳሕራይ ክንዛረበሉ ኢና። ንደማ ዝውክሉ፣ ደማ ክትኣትዎ ዘይትኽእል ቦታ ናታ ዴሌጌሽን ወይ ናታ ሰዓብቲ ትሰደሉ ቦታ ኣሎ። ግን ከም ደማ እዮም ዝቑጸሩ። ኣብዚ ግን ደማ ባዕላ እያ ትመጽእ። ኣብ እስም ኣልሙፍረድ ንበይኑ ዝመጽእ ሽም ደማ ባዕላ እያ ትመጽእ። ሕጂ እዚ بكر እብል ኣለኹ። بكر እንታይ ማለት እዩ? ሙብተዳእ። ሙብተዳእ ድማ መርፉዕ ክኸውን ኣለዎ። ዛትስ ዋይ بكر ዝበልኩ። ደማ ክህልዎ ኣለዎ። يأكل فعل ماضي، فعل مضارع، ሶሪ፣ فعل مضارع። እነ فعل مضارع ድማ ደማ ኣለዎ። يأكل ሕጂ እዩ ዝበልዕ ዘሎ። أكل ኣይኮነን። يأكل። فعل مضارع ማለት ቀጻሊ ዝኸውን ኩነታት። እወ፣ ቀጻሊ፣ እወ። ሕጂ بكر يأكل الطماطم። الطماطم ይብላዕ እዩ ዘሎ። ተፈጻሚ እዩ፣ ምሽ? ፈጻሚ መን እዩ? በክሪ። الطماطم። ሕጂ እንታይ ኢልና ነዚ? ኩሉ ሻዕ መፍዑል ክኸውን እንከሎ ተፈጻሚ ኩሉ ሻዕ እንታይ ክህልዎ ኣለዎ መጨረሽቱ? ፈትሓ። ሓቀይ ዶ? እወ። ሕጂ መን ይነግረኒ ሕጂ እዚ? መን የንብበለይ እዚ? بكر يأكل الطعام። ኦኬ፣ السلام عليكم. وعليكم السلام ورحمة الله. ኦኬ፣ بكر يأكل الطماطم. أيوة. ኦኬ፣ بكر ታሽሚቲ መጀመር ስለ ዝኾነ፣ እወ። ደማ ክወስድ ኣለዎ። እወ፣ እንታይ ንብሎ ብዓረብ? ሙብተዳእ ኢልና። أيوة. መርፉዕ ከዓ ክወስድ ኣለዎ ኩሉ ሻዕ። ኦኬ፣ ማሻኣላህ። እወ። እቲ ቨርብ ከዓ يأكل ከዓ እቲ فعل مضارع ዝኾን ዘሎ፣ ሕጂ ስለ ዘሎ እቲ ግዜ፣ ደማ ወስድ ኢልና። ኦኬ። እቲ طماطم ከዓ እቲ መጨረሻ እቲ ፈትሓ ዝወስድ ድማ እቲ መርፉዕ እሱ ስለ ዝኾነ፣ እቲ መፍዑል እሱ ስለ ዝኾነ፣ ፈትሓ ክወስድ ኣለዎ ኢልና ሓደ። أيوة، جزاك الله خير. جزاك الله. እዚ ኸ፣ المدرس يجلس على الكرسي. المدرس ያ the same እያ፣ እታ ሽም ትኾን ዘላ፣ እታ መጨረሻ ግን እታ على الكرسي ግን እንታይ ትቀይር ኣላ? በታ ብሰንኪ እታ على፣ እታ كرسي እያ ትኸይድ ኣላ ማለት እዩ። እቲ ከስራ፣ حرف الجر ስለ ዘሎ። ማሻኣላህ፣ ማሻኣላህ። ኣብዚ ኸ፣ الكتاب فوق الكرسي. ያ፣ the same ትኾን ዘላ ሰማን። الكتاب በታ ሽም እቲ ሙብተዳ ዘሎ እቲ ተጀማሪ ማለት እዩ። ወቃዓ እቲ ቦታ ገልጻ ዘመልክት ላዕሊ። أيوة. እወ። ማሻኣላህ። ኣብዚ ኸ፣ المدرس يكتب على السبورة. ያ፣ المدرس يكتب على the same ትኾን ኣላ፣ እቲኣ ከም እቲኣ ልዕሊኣ ዘላ ማለት እያ። እቲኣ كرسي ዝጸንሐት على السبورة ኢኻ ንቕይራ ኣለና ማለት እያ። على ስለ ዘሎ እቲ حرف جر፣ سبورة ከኣኒ እታ ሽም ወስዳ ኣላ። ናብ ያ ትኸይድ ኣላ፣ ቲ ትኾን ኣላ ማለት እዩ። أيوة، المدرس يكتب على السبورة. بكر يأكل التفاح. بكر يأكل التفاح، ካብ ተቐዳሚ ዝበልና ማለት እዩ። እወ። ያ። القلم على المكتب. القلم ከዓ እቲ على ስለ ዘሎ እቲ ቦታ ናይቲ ቀለም እቲ ስፒሮ ኣብቲ ልዕሊ ጠረጴዛ ዘሎ ኣለና ማለት እዩ። ካብ ባኻ ናብ ትኸይድ ኣላ ማለት እዩ። على المكتب፣ على المكتب. أيوة، جزاك الله خير. يا أخذا بالنواصي أدرك غريق المعاصي وامنن عليه بلطف يفضي. خلاص، واغفر له كل ذنب يخشاه يوم القصاص، وامنن عليه بلطف ومقعد غير قاصي. يا واهب الفضل جزلا لطائع ولعاصي. يا واهب الفضل جزلا لطائع ولعاصي. يا آخذا بالنواصي، أدرك غريق المعاصي، أدرك غريق المعاصي. إن لم تدارك بلطف فليس لي من مناص. إن لم تدارك بلطف فليس لي من مناص. إن لم تدارك بلطف فليس لي من مناص. أين الهروب وما من قضاك تحمى الصياصي.